ሰላም ሰላም ብሩኻት፣ ከመይ ቀኒኹም? ደሓን ዲኹም? እግዚኣብሔር ይመስገን። ኣነስ ሓንቲ መልእኽቲ ኣላትኒ፣ ንሳ ኸኣ እንታይ ትብል? እዚኦም ጎደና ጎደና እንዳወፁ ፈቐዶ ጎደና ብኩሉ ኩርናዓት ዓለም ወፂኦም የሱስ ክርስቶስ ከም ናይ ግሊ መድሓኒኹም ተቐበሉ፣ ጽባሕ ኣይናትኩምን እያ፣ ጽባሕ ሞት ኣለዎ፣ ምስ ሞትካ ኸኣ ፍርዲ ኣሎ ዝብልኹም ዘለዉ ስራሕ ዘይብሎም ዶ ይመስለኩም? ስራሕ ኣለዎም፣ ጉዳይ ኣለዎም፣ ስድራ ኣለዎም፣ ውሉድ ኣለዎም፣ ከምቲ ኩሉ ሰብ ዝነብሮ ናብራ ኣለዎም። ግን ሓደ ዝተረድኦም ሓቂ ኣሎ። ንሱ ኸኣ እንታይ? ሰብ ብዘይ ጎይታና የሱስ ክርስቶስ ክድሕን ከም ዘይክእል፣ ዝተዋህቦም ሓደራ ናይ ወንጌል ከኣ ኣሎ። ኣብ ማቴዎስ ኣሎ፣ ኪዱ ስጋብ ጫፍ ምድሪ ብጽሑ፣ ብሽም ኣቦን ወድን እንዳጥመቕኩም ከኣ ደቂ መዛሙርተይ ግበርዎም ኢሉ ዝኣዘዞም ኣሎ። እቲ ዘፍቅረኒ ኸኣ እንታይ ኢሉ? ቃለይ ይሕሉ ኢልዎ የሱስ ክርስቶስ። ዘፍቅረኒ እንተሎስ ቃለይ ይሓሉ ኢሉ። ስለዚ ነዚ ቃል እዚ ሒዞም እዮም፣ እዚ ፍቕሪ እዚ ሒዝዎም እዮም ወፂኦም ኣብ ጎደና፣ እቲ ንሶም ጠዓሙ የሱስ ጠዓሙ ዝብልኹም ዘለዉ። እቲ ዝተኸፈለልና ዋጋ ንዓ ምሳና ተቋደስ ዝብሉኻ ዘለዉ ማለት እዩ። ምኽንያቱ ጽባሕ ከም ዘይትነብር ስለ ዝፈለጡ፣ ጽባሕ ከም ዘየላ ስለ ዝፈልጥዋ ማለት እዩ። ስለዚ ፈልጠኩም እንዲና፣ እወ ከምዚ እንዲኹም ገለመለ ዝበሃል ኣዘራርባ ኣሎ። እወ ትፈልጦም፣ እሶም ከኣ ፈልጡኻ። ሕጅስ ኩላትና ሓደ ንኹን ዲ? ኣይኮነን። ንሕናስ ነጻ ኮይንና ኣለና እሞ ንዓ ምሳና ነጻ ኩን። ብደም የሱስ ክርስቶስ ተሓጺብና ኣለና እሞ ንዓ ተሓጸብ። ንዓ ጽረ ናይ ዘለኣለም ህይወት ከኣ ርኸብ እዮም ዝብሉኻ ዘለዉ ማለት እዩ። ስለዚ ኣምላኽ ይባርኽኩም። የሱስ ክርስቶስ ጎይታ እዩ። ብዘይክኡ መድሓኒ የለን። ሕጂ እውን ኪዳን እተዉ ምስቲ ጎይታኹም መድሓኒኹም ዝኾነ ክርስቶስ ኢየሱስ። ዕሽሽ ኣይትበልዎ። ሓደ እኳ ኣብ ኣፍ ደገ ኮይነስ ኳሕኳሕ ኣብል ኣለኹ፣ ሓደ እኳ ድምፀይ ሰሚዑ እንተኸፈተለይ ናብኡ ክኣቱ እየ ኢሉ ኣሎ የሱስ። እዚ ኳሕኳሕ ዘብለልኩም ዘሎ የሱስ ኣብቶም ሰባት ኮይኑ ኣብ ምድሪ ተገሊጹ ኣይኮነን። በቶም ሰባት ገይሩ እንታይ ይገብር ኣሎ? ማዕጾ ልብኹም ኳሕኳሕ ኣብል ኣሎ። ድምፁ ሰሚዕኩም ክፈትሉ፣ ንየሱስ ልብኹም ክፈትሉ። ኣቱም መኳንንቲ ልብኹም ክፈትሉ። ብሩኻት ኢኹም።